سلام سلام خبرات تخطاتلتي channelنا زي ناي فوكس سكول اوف لانجويجز نا يوتيوب channel يو على معن تمرتنا تخون بزعوا لايكس اند ديسلايكس نا كنوغا ويكዓ لايكس اند ديسلايكس ማለት ንፈትዎምን እንፀልኦምን ነገራት ንምውጋዕ እንተደለይና ማለት እዩ ከዚ ናይ ቀዳማይት መስና ንኸይድ ኣብ ቅድሚት ክነግንዮ ንኽእል I love ብዛዕባ ንፈትዎ ነገር ክነዋጋዕ እንተደለይና I love ኢልና ክንጅምር ንኽእል ማለት እዩ ንኣብነት I love football ኩዕሶ እግሪ ኩዕሶ ብጣዕሚ ዝፈቲ ክንብል እንተደለይና ማለት እዩ ወይ ከዓ ታይ ክንብል ንኽእል I'm really into ወይ ከዓ ታይ ክንብል ንኽእል I'm really into basketball ኩዕሶ ስክዒት ደስ እዩ ዝብለኒ ማለት እዩ ባስኬትቦል ኩዕሶ ስክዒት ዝበሃል so ብዛዕባ ካልእ ነገራት እውን ክንዋጋዕ እንተደለይና I'm really into ኢልና ንፈትዎም ነገራት ክንውስኽ ንኽእል ማለት እዩ ንኣብነት ሙዚቃ ዝፈቱ ሰብ ታይ ክብል ይኽእል I'm really into music ፊልም ዝፈቱ ሰብ ከዓ I'm really into movies ቀፂልና ንረኽቦ dash is my thing እዚ ኢንፎርማል ኣገላልፃ እዩ ታይ ክንብል ንኽእል football is my thing ኩዕሶ ይምቸወኒ ወይ ከዓ ይፈቱ እዮም ንማል ደሊና ማለት እዩ ቀፂልና ንረኽቦ I'm crazy about tennis ቴኒስ ከዕብደኒ እዩ ዝብል ወይ ከዓ ከዕብደኒ ንማል ዝድነር ምኽንያት ብጣዕሚ ዝፈቱ ንዝብል ዝትከው ማለት እዩ ቴኒስ ብጣዕሚ ዝፈቱ ወይ ከዓ ቴኒስ ብጣዕሚ ከዕብደኒ ዝብል ብጣዕሚ ዝፈቱ ንማል ላክል ማለት እዩ ናይ መወዳእታ I'm a huge fan of art ናይ ጥበብ ኣድናቂት እየ ወይ ናይ ጥበብ ኣድናቂ እየ ንማል ደሊና ማለት እዩ so huge ማለት ዓብይ ማለት እዩ ዓብይ so መጠኑ ንምግላጽ እንተደሊና huge ክድብል ንኽእል ማለት እዩ so ብዚ ምኽንያት I'm a huge fan of art ደሊና ናይ ጥበብ ብጣዕሚ ኣድናቂ እየ ንማል ላክል ማለት እዩ እሺ ክሳብ ከዚ ብዛዕባ ንፈትዎም ነገራት ኢና ውጋዕና ፀኒሕና ቀፂልና ንሪኦም ብዛዕባ ዘይንፈትዎም ነገራት ክንገልጽ እንተደሊና እንጥቀም ኣገላልጻታት ማለት እዩ ንቐፅል dash isn't my cup of tea music isn't my cup of tea ማለት ሙዚቃ ብዙሕ ኣይፈቱን ወይ ኣይግደሰሉን ማላክን ማለት እዩ ሙዚቃ ብዙሕ ኣይፈቱን so cup of tea እዚ ኣገላልጻ እዩ ብቀጥታዊ ትርጉም እንተይኾነስ ብኻሊእ ተዘዋዋሪ ትርጉም ኢና ክንገልጾ ንኽእል ማለት እዩ or ታይ ክንብል ንኽእል I don't really care music ሙዚቃ ብዙሕ ኣይግደሰሉን ናይ መወዳእታ I'm not into dance ዳንስ ብዙሕ ኣይፈቱን ማላከል ማለት እዩ ዳንስ ብዙሕ ኣይፈቱን so خبرات ተኸታተልትና ናይ ሎማዓንቲ ሓፃር ትምህርትና እዚኣ ትመስል ነይራ ቀፃሊ ዝተፈላለዩ ዓይነት ትምህርትታት ሒዝና ለኩም ክነቐርብ ኢና እትደልይዎም ትምህርትታት እውን ኣብ ኮመንት ሴክሽን ጻሕፉና ናይ ዩቲዩብ ቻናልና ፎከስ ስኩል ኦፍ ላንጉዌጅ ስልል ኮመንት ሰብስክራይብ ምግባር ኣይትረስዑ ይቐኒለይ